ሰዓቱን ይሁን አትጌታ ኣብ ምርጋ ይሁን ሓደጋ ኣብ መድረኽ ዘሎ ጉዳይ ዝኾነ ተኾነ ወትሩ ሃገረይ ወትሩ ዝዓደ ወትሩ ሃገረይ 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 የዘገላዊ ሃገሩ ሃገር አብራዋን ሕሰን ዘቂሮም ምትግል ይፃዕድዋላ ይፍሓም ዘሎን ዝነበረን ታሪኽ ዝዋሓት ይኹን ዘሕረጥር ዜሮ ዜሮ መንነት በላዊ ትሑቶ ብዘይውልውል ልበይ ነዘዩ ዝጥምቶ ገደል ክትጋደሎ ጽሉ ምዃን ናብዩ ዘሎ በዝብል ሕዚ ዝፈጠሮ እንታይ እምበሎ ዘከሎ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 የዝበላወይ የዘብጣን ናቱቁርትና ፈጠረ ዋጋ ኣኽፊኑና እንድዩ በብተራ ብብብረ ክጸባጸባይ ጐይን ሓሳብ ክወራርዱ ራማለዎ ታሪኽ ታሪኽ ይቕዶ ዋላ ይቕዶ ሃገረይ ሓቅልክውንነት ኣለልዩ ዋትሓልዩ መንነት ሓልዩ ዝኸይድ ጉዳይ ኣለዎ ቓልሲ ሃገረይካዶ ወጋሕ ክመሲ ቀሪቡ ርሒቑ ወራሲ ነብሲ ወከፍ መድረኽ ናቱ ቕርፅና ፈጠረ ዋጋ ፊሉና ንዩ በብተራ ገበበ ጸባጸባይ ጐይን ሓሳብ ክወራርበ ራማለዎ ታሪኽ ታሪኽ የቕዶ ዋላ የቕዶ ሃገረይ ክውንነት ኣለልዩ ባትሓልዩ መንነት ሓልዩ ዝኸይድ ጉዳይ ኣለዎ ቓልሲ ሃገረይ ጋሉ ወጋሕ ክመሲ ቀሪቡ ርሒቡ ዝወራሲ ነብሲ ወከፍ መድረኽ ናቱ ቁርፅና ፍጠረ ዋጋ ኣኽፊኑና ንዩ በብተራ በብብረ ክጸባጸባይ ጐይን ሓሳብ ክወራርዶ ራማለዎ ታሪኽ ታሪኽ ይቕዶ ዋላ ይቕዶ ሃገረይ ሃቅ ክውንነት ኣለልዩ ባትሓልዩ መንነት ሓልዩ ዝኸይድ ጉዳይ ኣለዎ ቓልሲ ሃገረይካዶ ወጋሕ ክመሲ ቀሪቡ ርሒቑ ወራ